ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 26 ለካቲት ሰዓት 9 ምሸት ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ድማ ኤፍረም ግደ። ብቐንዲ ነጥብታቱ ከዓ ፍልም። ሎሚ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ተሰነይ ንጥሪ ዝወሃብ ክታበት ዕላምኡ ንኽወቅዕ ወነንትን ጓሶትን ብንቕሓት ክሳተፉ ጻውዒት ቀሪቡ። 148 መምህራን፣ ተምሃሮን ሰራሕተኛታትን ኮሌጅ ንግድን ማሕበራዊ ስነ ፍልጠትን ብዝተፈላለየ ሞያ ሰልጢኖም። መንግስቲ ማሊ ንጉዳይ ምርጫ ብዝምልከት ካብ ኤኮዋስ ንዝቐረበሉ ጻውዒት ነጺግዎ። እገዳ ኣሜሪካን ኣውሮፓዊ ሕብረትን ንዳግመ ህንጸት ሶርያ ብድሆ ፈጢሩ ከም ዘሎ ተገሊጹ። ሩስያ ብጉዳይ ዩክሬን ንዝቐረበ ንድፈ እማመ ብናይ ቀውፊ መሰላ ዓጊታቶ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ ሓደ ካብ ቤት መኻ፣ ሓደ ድማ ካብ ማይ ተመና እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ኣርባዕተ ካብ ዞባ ዓንሰባ፣ ክልተ ድማ ካብ ዞባ ጋሽ ባርካ፣ ኣብ ጠቕላላ ሽዱሽተ ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9700 በጺሑ ኣሎ። 9593 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ኣርባዕተ ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 26 ለካቲት 2022። ኣብ ንኡስ ዞባ ተሰነይ ንጥሪት ዝወሃብ ጸረ ዝተፈላለየ ሕማማት ክታበት ዕላምኡ ንኽወቅዕ፣ ወነንትን ጓሰትን ንጥሪቶም ብግቡእ ከኽትብወን መዘኻኸሪ ቀሪቡ። ኣብ ኮርፖሬሽን ጥሪትን ዘራእትን ወኪል ሓረስቶት ንኡስ ዞባ ተሰነይ ኣቶ ፍስሃ ኣብርሃም ንኤሪና ኣብ ዝሃቦ ሓበሬታ፣ ጥዕና ጥሪት ብምሕላው ዝህብኦ ምህርቲ ንምስሳን ኣብ ዝሓለፈ ክልተ ዓመታት ዕቱብ ጻዕሪ ከም ዝተኻየደ፣ ካብ ዶብ ሰገር ለበዳዊ ሕማማት ናጻ ክኾና ዝተኻየደ ወፍርታት ክታበት ድማ መርኣያ ናቱ ከም ዝኾነ ኣብሪሁ። ኣብዚ እዋን እዚ ክታበት ጸረ ፍሮማይ ንጠለበጊዕ ይወሃብ ከም ዘሎ ዝጠቐሰ ኣቶ ፍስሃ፣ እቲ መደብ ካብ 11 ምምሕዳራት ከባቢ ክቕጽል ስለ ዝኾነ፣ ሓረስቶትን ጓሶትን ንጥሪቶም ናብቲ ዝቐረበ ነቑጣ ብምምጻእ ከኽትብወን ተላብዮም። ሓኪም እንስሳ መንእሰይ መሓመድ መሓመድ ኑር ብወገኑ፣ ሕማም ፍሮማይ ተላባዒ፣ ፍርያምነት ጥሪት ዘጉድልን ክሳብ ሞት ዘብጽሕን ሓደገኛ ሕማም ስለ ዝኾነ፣ ሓረስቶት ብዝቐልጠፈ ጥሪቶም ከኽትቡን ድሕነተን ክሕልዉን ተላብዮም። ጓሶትን ወነንቲ ጥሪትን ብግዲኦም በብወቕቱ ዝካየድ ክታበት ኣብ ጥዕና ጥሪቶምን ዝህቦ ምህርትን ጽቡቕ ውጽኢት ይረኽብሉ ከም ዘለዉ ብምሕባር፣ ጥሪቶም ብምኽታብ ረብሓታቶም ንምሕላው ከም ዝሰርሑ ኣረጋጊጾም። ኣብ ንኡስ ዞባ ተሰነይ ልዕሊ 376,000 ጥሪት ከም ዘለዋ ሰነዳት ቤት ጽሕፈት ሕርሻ ናይቲ ንኡስ ዞባ የነጽር። 74 ደቂ ኣንስትዮ ዝርከብዎም 148 መምህራን፣ ተምሃሮን ሰራሕተኛታትን ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ፣ ጎኒ ጎኒ ዘሰላስልዎ ዕለታዊ ኣካዳሚያዊ ንጥፈታት ንሰለስተ ኣዋርሕ ብሞያ ሰልጢኖም። እቲ ብምትሕብባር ሃማመተ ዞባ ሳዋን ላዕለዎት ትካላት ትምህርትን ኮሌጅ ንግድን ማሕበራዊ ስነ ፍልጠትን ዝተወደበ ስልጠና፣ ግራፊክስ፣ ኮምፒውተር ቴክኖሎጂን ኤሌክትሮኒክስን ዘጠቓልል እዩ። ብ24 ለካቲት ኣብ ዝተኻየደ ናይ መመረቕታ ስነ ስርዓት፣ ኣብቲ ኮሌጅ ሓላፊ ሃማመተ መንእሰያት ኩባል ተኽለ፣ እቲ ኣካል ምምዕባል ዓቕምታት ዝኾነ ስልጠና ንሳልሳይ ግዜ ዝተዋህበ ምዃኑ ሓቢሮም። ዲን ኮሌጅ ንግድን ማሕበራዊ ስነ ፍልጠትን ዶክተር እስቲፋኖስ ሃይለማርያም ብወገኑ፣ ንኣገዳስነት ሞያ ኣብ ህይወት ዜጋታት ብምጥቃስ፣ ተምሃሮን ሰራሕተኛታት ኮሌጅ ተወሳኺ ሞያታት ክዓጥቁ ኣገዳስነቱ ዕዙዝ ብምዃኑ ክድፍኣሉ ተላብዩ። ሰልጠንቲ ድማ ጎኒ ጎኒ ትምህርቶምን ምዱብ ስርሖምን ዝቐሰምዎ ስልጠና ኣብ ህይወቶም ልዑል ተራ ከም ዘለዎ ብምሕባር፣ በብደረጅኡ ቀጻልነት ክህልዎ፣ ከምኡውን እቲ ዓውድታት ክበዝሕ ተላብዮም። ኣብ ሃገረ ኒውዚላንድ ከተማታት ኦክላንድ፣ ወሊንግተንን ክራይስትቸርችን ዝነብሩ ኤርትራውያን፣ መደባት ክተት ከም መድረኻዊ ግድነት ንምዕዋት ውዳቤታቶም ብምድልዳል ብኹሉ ዓቕሞም ከም ዝሰርሑ ኣረጋጊጾም። ከም መርኣያ ናይዚ ድማ ኣብ ዝሓለፈ ወርሒ ብዘካየድዎ ንጥፈታት 20,000 ዶላር ከም ዝወፈዩ ቤት ጽሕፈት ጠቕላላ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣፍሊጡ። ኣቦ ወንበር ማሕበረኮም ኤርትራውያን ኣብ ከተማ ኦክላንድ ኣቶ ሃብተሚካኤል ኣብርሃም ኣብ ዝሃቦ ሓበሬታ፣ ንኹለንተናዊ መደባት መኸተ ብዕምቆት ከም ዝከታተልዎ ብምጥቃስ፣ ዓቕሞም ዘፍቅዶ ኣበርክቶን ተሳትፎን ክገብሩ ዘለዎም ድልውነት ኣረጋጊጾም። ኣቶ ሃብተሚካኤል ብተወሳኺ፣ ኤርትራውያን ተቐማጦ ኒውዚላንድ ብሓፈሻ፣ ኣብ መጻኢ እውን ውዳቤታቶምን ሓድነቶምን ብምስጣም ንዝበረኸ መኸተ ወትሩ ድሉዋት ምዃኖም ገሊጹ። ክቡራትን ክቡራንን፣ ስዒቡ ዝቐርብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። ብዕልዋ ስልጣን ሒዙ ዘሎ ወተሃደራዊ መንግስቲ ማሊ ኣብ ዝቐልጠፈ እዋን ምርጫ ክካየድ ብቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስ ንዝቐረበሉ ጻውዒት ደጊሙ ነጺግዎ። ጉጅለ ልኡኽቲ ዞባዊ ውድብ ትማሊ 25 ለካቲት ኣብ ከተማ ባማኮ ምስ ሰብ መዚ ማሊ ኣብ ዘካየዶ ርክብ እዩ ነቲ ጻውዒት ኣቕሪቦም። ይኹን እምበር መንግስቲ ማሊ ኣብ ሃገሩ ተፈጢሩ ዘሎ ጸጥታዊ ጸገም ንምፍታሕ እምበር ንምርጫ ከም ዘይህወኽ እዩ ነቲ ውድብ ኣነጺሩሎም። ባይቶ ማሊ፣ እቲ ካብ መፋርቕ 2020 ዓመተ ምህረት ጀሚሩ ብዕልዋ ስልጣን ሒዙ ዘሎ ወተሃደራዊ መንግስቲ ንዝመጽእ 5 ዓመታት ክመርሕ ኣብ ዝሓለፈ ቀረባ መዓልታት ውሳኔ ምሕላፉ ዝዝከር እዩ። ኣንጻር ግዳማዊ ምትእትታው ንጹር መርገጺ ዘለዎ መንግስቲ ማሊ፣ ኣብ ሃገሩ ተዋፊሩ ዘሎ ግዳማዊ ሓይሊ ብቕልጡፍ ክወጽእ ምውሳኑ ዝዝከር እዩ። እቲ ውሳኔ፣ ህዝብታት ምዕራብ ኣፍሪቃ ኣንጻር ግዳማዊ ምትእትታው ንምቅዋም ከበራብር ከም ዝኽእል ከኣ ይእመት። ጸጥታዊ ዘይርግኣት እቲ ዞባ ብሰንኪ ግዳማዊ ምትእትታው እናንቆልቆለ ይኸይድ ከም ዘሎ ጸብጻባት ይሕብሩ። እገዳታት ኣሜሪካን ኣውሮጳዊ ሕብረትን ንዳግመ ህንጸት ሶርያ ዓብዪ ብድሆ ፈጢሩ ከም ዘሎ መንግስቲ ሶርያ ወቒሱ። እቲ እገዳ ብፍላይ ኣብ ልዕሊ ጽላታት ጸዓት፣ መጓዓዝያ፣ መራኸቢታት ከምኡውን ስርዓተ ባንክ ከቢድ ተጽዕኖ ብምፍጣሩ፣ ብውግእ ዝዓነወ ትሕተ ቅርጺ ንምህናጽ ኣጸጋሚ ኮይኑ ከም ዘሎ መንግስቲ ሶርያ ሓቢሩ። መንግስቲ ሶርያ ብዘይ ፍቓዱ ናብ ሃገሩ ሰራዊት ልኢኻ ዘላ ኣሜሪካ ክትወጽእ ብተደጋጋሚ ክጽውዕ እኳ እንተጸንሐ፣ ኣሜሪካ ግና ነቲ ጻውዒት ዕሽሽ ብምባል፣ ጸጋታት ነዳዲ ንምግባት እተካይዶ ንጥፈታት ተስፍሖ ከም ዘላ ናይ ቀረባ ተዓዘብቲ ይጠቕሱ። ኣሜሪካ ህላዌኣ ኣብቲ ብነዳዲ ሃብታም ዝኾነ ምብራቓውን ሰሜናውን ሶርያ እናስፍሐት ትኸይድ ከም ዘላ እዮም እቶም ተዓዘብቲ ብተወሳኺ ዝገልጹ። ቀንዲ ዕላማ ግዳማዊ ምትእትታው ጸጋታት ንምዝማት ምዃኑ ጸብጻባት ክሕብሩ ጸኒሖም እዮም። ኣሜሪካ ካብ 2003 ዓመተ ምህረት ጀሚራ ኣብ ዒራቕ ኣብ ዘካየደቶ ወተሃደራዊ ምትእትታው ልዕሊ 3.4 ትሪልዮን ዶላር ዝግመት ነዳዲ ከም ዝዘመተት ይግለጽ። ባይቶ ጸጥታ ሕቡራት ሃገራት ንጉዳይ ዩክሬን ብዝምልከት ንዝቐረበሉ ንድፈ እማመ ሩስያ ብዘለዋ ናይ ቀውፊ መሰል ዓጊታቶ። ኣምባሳደር ሩስያ ኣብ ሕቡራት ሃገራት ቫዚሊ ኔባንዚያ እቲ ብኣሜሪካ ዝቐረበ ንድፈ እማመ ንህሉው ኩነታት ዩክሬን ዘየንጸባርቕን ናብታ ሃገር ኣጽዋር ንምጉራት ባይታ ዘጣጥሕን ምዃኑ ብምጥቃስ ሃገሩ ከም እትቃወሞ ገሊጹ። ኣምባሳደር ሩስያ ወሲኹ፣ ኣሜሪካ ኣብ ዝተፈላለየ ኩርናዓት ዓለም ሰፊሕን ኣዕናውን ወተሃደራዊ ወፍርታት እናካየደት ብዛዕባ ሞራላዊ ሓላፍነት ክትዛረብ መሰል ከም ዘይብላ ሓቢሩ። ኣብቲ ንድፈ እማመ ድምጺ ካብ ምሃብ ዝተቖጠባ ቻይና፣ ህንድን ሕቡራት ኢማራት ዓረብን ጉዳይ ዩክሬን ኣብ ሓደ ረፍዲ ዝማዕበለ ከም ዘይኮነ ብምጥቃስ፣ ብዲፕሎማስያዊ መዳይ ክዓርፍ ዘለወን ድሌት ገሊጸን። ብኻልእ ወገን፣ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ቻይና ሺ ጂንፒንግን ትማሊ 25 ለካቲት ኣብ ህሉው ኩነታት ዩክሬን ዘተኮረ ናይ ቴሌፎን ርክብ ከም ዘካየዱ ተቓሊሖም። ፕሬዚደንት ፑቲን ኣብቲ ርክብ ኔቶ ጉዳይ ዩክሬን ብዘተ ንምፍታሕ ሃገሩ ንዘቕረበቶ ጸጥታዊ እማመ ክነጽጎ ከም ዝጸንሐ፣ እዚ ድማ ነዚ ሕጂ ተፈጢሩ ዘሎ ወተሃደራዊ ረጽሚ ካብ ዘስዓቡ ቀንዲ ረቋሒታት ከም ዝኾነ ኣረዲኡ። ፕሬዚደንት ፑቲን ሃገሩ ነቲ ጉዳይ ብዘተ ንምፍታሕ ድልውቲ ምዃና እውን ንፕሬዚደንት ፒንግ ኣረጋጊጹሉ ኣሎ። ፕሬዚደንት ፒንግ ብወገኑ፣ ቻይና ንናይ ዝሑል ኲናት ኣተሓሳስባ ከም እትቃወም ብምንጻር፣ ተፈጢሩ ዘሎ ወተሃደራዊ ረጽሚ ብዲፕሎማስያዊ መዳይ ንምፍታሕ ሓባራዊ ጻዕሪ ክካየድ ጸዊዑ። ንግዳዊ ንጥፈታት ኩባንያታት ቻይና ኣብ ዝሓለፈ ወርሒ ጥሪ ልዕሊ 500 ቢልዮን ዩዋን ከም ዝበጽሐ ተገሊጹ። እዚ ምስ ተመሳሳሊ ወርሒ ናይ ዝሓለፈ ዓመት ክነጻጽር እንከሎ ብ37 ሚእታዊት ክብ ከም ዝበለ ከኣ ተሓቢሩ። መጠን ሰደድ ቻይናውያን ኩባንያታት 230 ቢልዮን ዩዋን፣ መጠን እታወን ድማ ልዕሊ 270 ቢልዮን ዩዋን ምንባሩ እዮም ስታስቲካውያን ጸብጻባት ዝጠቕሱ። ጽላታት መጓዓዝያን ቱሪዝምን እቶም ዝለዓለ ኣታዊ ዘኻዕበቱ ምንባሮም ኣብቲ ጸብጻብ ተጠቒሱ ኣሎ። ብመሰረት እቶም ጸብጻባት ጽላት መጓዓዝያ ልዕሊ 190 ቢልዮን ዩዋን፣ ጽላት ቱሪዝም ድማ ኣስታት 80 ቢልዮን ዩዋን ንግዳዊ ልውውጥ ከም እተኻየደሉ ተፈሊጡ። ገስጋስ ናይዞም ጽላታት ኣብ ዕብየት ቁጠባ ቻይና እወታዊ ኣበርክቶ ከም ዝህልዎ ከኣ ተገሊጹ ኣሎ። ክቡራትን ክቡራንን ተኸታተልትና፣ ዜናዊ መሰናድኦና ንምዝዛም ኣርእስተ ዜናታት ክደግመልኩም እየ። ሎሚ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጾም። ኣብ ንኡስ ዞባ ተሰነይ ንጥሪት ዝወሃብ ክታበት ዕላምኡ ንክወቅዕ ወነንትን ጓሶትን ብንቕሓት ክሳተፉ ጻውዒት ቀሪቡ። 148 መምህራን፣ ተምሃሮን ሰራሕተኛታትን ኮሌጅ ንግድን ማሕበራዊ ስነ ፍልጠትን ብዝተፈላለየ ሞያ ሰልጢኖም። መንግስቲ ማሊ ንጉዳይ ምርጫ ብዝምልከት ካብ ኤኮዋስ ንዝቐረበሉ ጻውዒት ነጺግዎ። እገዳ ኣሜሪካን ኣውሮፓዊ ሕብረትን ንዳግመ ህንጸት ሶርያ ብድሆ ፈጢሩ ከም ዘሎ ተገሊጹ። ሩስያ ብጉዳይ ዩክሬን ንዝቐረበ ንድፈ እማመ ብናይ ቆፍ መሰል ዓጊታቶ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ምሸት ዝተዳለወ ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ለይቲ።